15 تحت ዕድመ ዝርከቦም ኤርትራውያን ዘጋጥሞም ዝምልከትን ብዘይካዚ ግብረ መልሲ ኤርትራ ንኢትዮጵያን ሓድሽ ኣዋጅ ንገዳም ሓዳር ዝምልከትን ካልእ ሕፅር ዝበሉ ሓበሬታትን ክንርኢና ክሳብ መወዳእታ ምሳይ ፅንሑ ከምቲ ልሙድ ላይክ ምግባር ጀምሮ ላይክ ኣይትረስዑ። መንግስቲ ኤርትራ ንመራሕቲ ብልጽግና ዝሃቦ ግብረ መልሲ ገዛ ሰልፊ ብልጽግና ኢትዮጵያን ኤርትራን ኣብ ምክፋልን ምጽላእን ተጸሚዱ ከም ዘሎ ኤርትራ ተኸስስ። ሚኒስትር ዜና ኤርትራ ኣብ ዘውፅኦ ተቃውሞ ሃገሩ ኣብ ልዕሊ ኢትዮጵያ ዘየቋርጽ ጽልእለዋ ንዝብል ብወገን ሰልፊ ብልጽግና ዝወፀ ዘሎ ክሲ መሰረት ከም ዘይብሉ ገሊጹ ኣሎ። ኤርትራ ንገስጋስን ብልጽግናን ሃገራት ናይ መላእ ዞባ ኣዝያ ተደንቕ ክብል ሚኒስትር የማነ ገብረ መስቀል ኣብ ኤክስ ጽሒፉ ኣሎ። ኣብ ዝሓለፈ ሰሙን ኣኼባ ዘካየደ ቤት ምክሪ ሰልፊ ብልጽግና ኣብ ዘውፅኦ መግለጺ ዝተናውሐ ኩናት ዝተኸለፎም ጸላእቲ ኢሉ ዝገለጾም ሓይልታት ዝተፈላለዩ ሜላት ተጠቂሞም ኣብ ኢትዮጵያ ግጭት ከላዓሉ ይፍትኑ ኣለዉ ክብሉ ከሲሶም መንባሮም ዝዝከር እዩ። እንተኾነ ግን ኣብ ዝቐረባ እዋን ካብን ናብን ኣስመራ ኣዲስ ኣበባ ክግበር ዝጸንሐ ዳርባ ቃላት እቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ውጥሪ ዘመልክት ምዃኑ ይግመት። ክልቲአን ሃገራት ኣንጻር ሓድሕድ ዝቃወሙ ተቃወምቲ ብምድጋፍ ካብቲ ኣብ 2018 ዝተኣወጁ ስምምዕ ሰላም ምሕዝነትን ናብ ዳግማይ ምትፍናን ተመሊሰን ኣለዋ። ብወገን መራሒ ኢትዮጵያ ብዝሓለፈ 2 ዓመታት ክወሃብ ዝጸንሐ መግለጽታት ኣብ ደገ ባሕሪ ምርካብ ናይ ልኡላውነት ጉዳይ ኮይኑ ምቕራቡ ሓድሽ ግጭትን ዞባዊ ዘይምርግጋእን ከምርሕ ስጋኣት ፈጢሩ ይርከብ። ናትናይ ንህብን ዘይናትናይ ንደልን ዝብል ቅድሚ ናይ ረብዒ ክፍለ ዘመን መግለፂ ፕረዚደንት ኢሳያስ ኣፈወርቂ ዘዘኻኸረ ሚኒስትር የማነ ገብረ መስቀል ኤርትራ ንገስጋስን ብልጽግናን ሃገራት ናይ መላእ ዞባ ተድንቕን ትድግፍን ምዃና ይገሊጹ ዘሎ። ዶናልድ ትራምፕ ግዳም ሓድራት ካብ ዋሽንግተን ብቕጽበት ክወጽኡ ኣዚዙ። ፕረዚደንት ኣሜሪካ ዶናልድ ትራምፕ ኣብ ዋሽንግተን ዲሲ ገበናት ንምክልኻል ኣብታ ከተማ ዝርከቡ ቤት ኣልቦ ዝኾኑ ሰባት ካብ ዋሽንግተን ዲሲ ብቕጽበት ክወጽኡ ኣዚዙ ኣሎ። ከንቲባታ ርእሲ ከተማ ግን ናይ ሓሳብ ትራምፕ ብምቋም ዋሽንግተን ዲሲ ምስ በቐዳድ ብምምሳሉ ከም ዘቆጥዓ ኣብሪሃ ኣላ። ምክትል ሓላፊ ዋይት ሃውስ ስቴቨን ሚለር ዋሽንግተን ዲሲ ብዕግርግርን ገበንን ልዕሊ ባቕዳድያ ንዝበሎያ ግብረ መልሲ ይባትሉ። ፕረዚደንት ዶናልድ ትራምፕ ብሰንበት ኣብ ዝጸሓፎ ጽሑፍ ክትነብሩሉ እትኽእሉ ቦታ ክነበኩም ኢና፣ ካብ ርእሲ ከተማ ዋሽንግተን ግን ርሕቕ ዝበለ ክኸውን እዩ ኢሉ ኣሎ። እቲ ፕረዚደንት ድሒሩ ኣብ ዝሃቦ ጋዜጣዊ መግለጺ ንዋሽንግተን ዲሲ ቅድሚ ሕጂ ካብ ዝነበረቶ ዝጸበቐትን ድሕንነት ዝተሓለወትን ክንገብራ ምዃኑ እዩ ተመጻቢዑ ዘሎ። ፕረዚደንት ትራምፕ ኣብ ዝሓለፈ ወርሒ ቤት ኣልቦ ዝኾኑ ወይ ግዳም ሓደር ዝኾኑ ሰባት ኣብ ቀይዲ ከኣትዉ ቀሊል ዝገብር ሕጊ ፈሪሙ ነይሩ። ኣብ ዝሓለፈ ሰሙን እውን ኣኽበርቲ ሕጊ ፌደራል ኣብ ጎደናታት ዋሽንግተን ዲሲ ንኽዋፈሩ ትእዛዝ ሂቡ ነይሩ። ትራምፕ ኣብቲ ባዕሉ ዝውንኖ ትሩዝ ዝተሰመየ ማሕበራዊ ሚድያ ብሰንበት ኣብ ዝለጠፎ ጽሑፍ እቶም ቤት ኣልቦ ዝኾኑ ብቕጽበት ካብ ዋሽንግተን ዲሲ ክወጹ ኣለዎም ኢሉ ነይሩ። ኣስዒቡ ኣብዛ ርእሲ ከተማ ርሕቕ ኣብ ዝበለ ቦታ ክንህቦም ኢና፣ እቶም ገበነኛታት ግን ምውፃእ የድልየኩምን እዩ፣ ናብቲ ዝግባእኩም ቤት ማእሰርቲ ክንእትወኩም ኢና ኢሉ ነይሩ። ትራምፕ ናይ መወዳእታ መደቡ እንታይ ምዃኑ ኣየነፀረን። ኣብ 2022 ግን ቤት ኣልቦ ዝኾኑ ሰባት ካብ ከተማ ወፃኢ ዓይኒ ምድሪ ዘለዎ ምዕቡል ቴንዳታት ሰሪሑ ከውፅኦም መደብ ከም ዘለዎ ኣተንቢሁ ነይሩ እዩ። ትራምፕ ብዓርቢ ነቲ ኣብ ዋሽንግተን ዲሲ ካብ ቁፅር ወፃኢ ኮይኑሎ ዝበሎ ገበናት ንምቁፅጻር ዩኤስ ፓርክ ፖሊስ፣ ምምሕዳር ምቁፅጻር ዕፀ ፋርስን ኤፍቢአይ፣ ዩኤስ ማርሻል ሰርቪስን ኣብታ ከተማ ክዋፈሩ ትእዛዝ ኣመሓላሊፉ እዩ። ናብታ ከተማ ኣስታት 450 ኦፊሰራት ከም ዝተዋፈሩ ዋይት ሃውስ ንናሽናል ፓብሊክ ሬድዮ ሓቢሩ። ቀንዲ መንቀል ናይዚ ጉዳይ ሰራሕተኛ ምቁፅጻር ብቕዓቲ ትካላት ዝነበረ ወዲ 19 ዓመት ኣብ ማእከል ከተማ ዋሽንግተን ዲሲ ብገበነኛ ተጋፊዑ መኪኑ ክጭወ ፈተነ ምስ ተኻየደሉ እዩ። ከንቲባ ዋሽንግተን ዲሲ ሜሪየል ባውዘር ንዋሽንግተን ልክዕ ከም ኣብ ኩናት ዘላ ሃገር ምምሳል ግን ግቡእ ከም ዘይኮነ ትማጎት። እታ ከንቲባ ኣብ 2023 ገበናት ከም ዝወሰኸ ርኢና ኢና፣ ሕጂ ግን 2023 ኣይኮናን ዘለና። ኣብ ዝሓለፈ እዋን ኣብታ ከተማ ገበናት ክንራባረብ ጸኒሕና ኢና፣ ናብቲ ቅድሚ 30 ዓመት ዝነበሮ እውን ከነውርዶ ኪኢልና ኢና ኢላላ። 700,000 ተቐማጦ ዘለዋ ዋሽንግተን ዲሲ 3782 ቤት ኣልቦ ሰባት ከም ዘለዉ ሮይተርስ ምንጭታቶም ብምጥቃስ ኣቃሊሑ ኣሎ። እቶም ዝበዝሑ መንግስቲ ኣብ ዝሃቦም ግዜያዊ መጽለሊ ዝነብሩ ኮይኖም ከባቢ 800 ሰባት ዝኾኑ ግን ግዳም ሓደር እዮም። ምዝብ ምትሓዝ ብመሰረት ጸብጻብ ፌደራላዊ ቤት ጽሕፈት መርመራ ኣሜሪካ ኤፍቢአይ ኣብ ኣሜሪካ ብነፍሲ ወከፍ 30 ደቂቕ ሓደ ሰብ ይቕተል። ኣብ 2024 ኣብ ኣሜሪካ ነፍሲ ወከፍ 25 ካልኢት ከቢድ ገበን ክፍጸም እንከሎ ኣብ ነፍሲ ወከፍ 4 ደቂቕ ድማ ገበናት ጾታዊ ዓመጽ ከም ዝፍጸም ተሓቢሩ። ይኹን እምበር 2024 ምስ 2023 ክነጻጸር እንከሎ ከበድቲ ገበናት ብ4.5 ሚእታዊት ከም ዝነከየ ድማ ተገሊጹ ኣሎ። ኣብ 2024 ምስ ቅትለ ዝተኣሳሰሩ ገበናት 14.9 ሚእታዊት ክጎድል እንከሎ ምስ ምስማት ዝተኣሳሰሩ ገበናት ድማ ብ8.9 ሚእታዊት ከም ዝነከዩ ተገሊጹ ኣሎ። በተወሳኺ እቲ ጸብጻብ ገበናት ጽልኢ ምስ 2023 ክነጻጸር እንከሎ ብ1.5 ሚእታዊት ከም ዝነከየ ኣረጋጊጹ ኣሎ።
ናብ ከልሕ ብሪታም ዝንኸይድ ኣብ ፍሪጅ መኪና ተዓፅዮም ዝተረኽቡ ኤርትራውያን ስደተኛታት ዝምልከት እዩ። ብውሕዱ 15 ኤርትራውያን ስደተኛታት ኣብ ውሽጢ ፍሪጅ ተዓፅዮም ካብ ፈረንሳ ናብ ዓባይ ብሪጣንያ ንምኻድ ኣብ ዝጓዓዝሉ ዝነበሩ እዋን ሓገዝ ደልዮም ድሕሪ ምእዋዮም ክድሕኑ ከም ዝኽኣሉ እዩ ተፈሊጡ ዘሎ። ማዕከናት ዜና ኤኤፍፒ ከም ዝሓበሮ እቲ ፍጻመ ሰንበት ንግሆ ኣጓኒፉ። እቶም ብዙሓት ትሕቲ ዕድመ ዝርከቦም ስደተኛታት ካብ ከለይ ሰሜን ፈረንሳ 72 ኪሎ ሜትር ርሒቑ ኣብ ኤ26 ሞተርዌይ ኣብ ዝርከብ መዕረፊ ቦታ ሴንት ሂለር ኮትስ ናብታ ናይ ጽዕነት መኪና ኣትዮም። እታ መኪና ኮሚደረ ጽዒና ካብ ሞሮኮ ናብ እንግሊዝ ትኸይድ ስለ ዝነበረት ነዊሕ ተጓዒዛ መራሒ መኪና ደኺሙ ኣብ ዝደቀሰሉ እቶም ኤርትራውያን ብድሕሪት ማዕጾ ከፊቶም ከም ዝኣተዉ እየን ማዕከናት ዜና ዝገልጻ ዘለዋ። እቶም ኣብ ውሽጢ ፍሪጅ ዝነበሩ ሰባት ነቲ ዛሕሊ ኣዝዩ እኳ እንተኸበዶም ተዓጽዮም ስለ ዝነበሩ ግን ክገብርዎ ዝኽእሉ ነገር ኣይነበረን። ሓደ ምንጪ ንዘሳና ብዝሓበሮ ኣብ መዕረፊ ቦታ ዝነበረ መርሒ መኪና ብውሽጢ እቲ ፍሪጅ ኮይኖም ናይ ዝሃርሙ ዝነበሩ ድምፂ ሰሚዑ። ኣብቲ ግዜ እቲ እቶም ኣብ ውሽጢ ዝነበሩ ተስፋ ቆሪጾም ይውጩጩ የእውዩን ስለ ዝነበሩ እቲ ድምፂ ግን ተዓጽዩ ነይሩ። ህፁፅ ረድኤት ዝህቡ ሓካይም ምስ 10 ፖሊስ ብሓባር ኣብ ሰዓታት ድሕሪ ቀትሪ ኣብቲ ቦታ በፂሖም። ኩሎም ኣብታ መኪና ዝነበሩ ናብ ሆስፒታል ተወሲዶም። 4 ሰባት ኣብ ኣካላቶም ኣዝዩ ውሕድ ሙቐት ስለ ዝነበሮም ብኣካላዊ ጥዕና ኩነታቶም ተራእዩ ብቕልጡፍ ናብ ክፍልታት ህፁፅ ረድኤት ራስን ሴንተር ኦመር ተወሲዶም። ድሒሩ እቶም ዓበይቲ መርመራ ናብ ፖሊስ ከቕርቡ ከለዉ እቶም ትሕቲ ዕድመ ድማ ኣብ ትሕቲ ክንክን ማሕበራዊ ኣገልግሎት ከምኡውን ትሕቲ ዕድመ ሓገዝ ዝገብሩ ግብረ ሰናይ ይርከቡ። ሎማዓን ዝበልናዮም ሓበሬታ ዝመስል ነይሩ። ክሳብ ዝቕፅል ሰላም።